መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ። ሰላም፣ ከመይ ትውዕሉ ክቡራት ተኸታተልትና? ኣብ መላእ ዓለም ዝርከቡ ኤርትራውያን ደገፍቲ ምልካዊ ስርዓት ህግደፍ ንሓድሕዶም ኣብ ምቕባልን ምንጻግን ፖለቲካ ጽምዶ ኣብ ምንባብ ከም ዝወደቑን፣ እዚ ኸኣ ኣብ ከቢድ ምፍልላይን ምግምማዕን ሸሚምዎም ከም ዘሎ ኣብ ማሕበራዊ መራኸቢታት ይኸይድ ንዘሎ ናህሪ ዘለዎ ክትዓት ተዓዚብካ ምግንዛብ ይከኣል። ገለ እዚ ሕቶን ርእይቶን ዘድልዮ ኣይኮነን፣ ናይ መንግስቲ ትእዛዝ እዩ፣ ትእዛዝ ከኣ ክኽበር እዩ ዘለዎ ክብሉ እንከለዉ፣ ገለ ድማ ኣይፋሉ፣ ንሕናስ ኣይተዋሕጠልናን፣ ስለዚ ክንስዕቦ ኣይንደልን፣ ግን ከኣ ሃገርናን ህዝብናን ነፍቅር ስለ ዝኾንና ኣብ ካልእ ጉዳያት ክንተሓጋገዝ ኢና ይብሉ። ካብዚ ፍልይ ዝበለ እውን ኣሎ። ንሱ ኸኣ ነቲ ንፖለቲካ ጽምዶ ናብ ህዝቢ ከላሊ ዝተሓርየ ኣብ ኤርትራ ዘሎ ዓው ኢሉ ዝምድር ሰብ ብውልቂ ኣብ ምፍታውን ኣብ ምጽላእን ዝወረደ ስምዒታት እዩ። እቶም ካብ ትእዛዝ መንግስቲ ወጺኦም ብናይ ባዕሎም ኣተሓሳስባ ርእይቶኦም ክህቡ ዝተብዑ ደገፍቲ ምልካዊ ምሕደራ ህግደፍ ኣብ መወዳእታ ናይ ዓመታት ክድምነኦም ታሪኽ ተጓሒፉ ከም ተራ ተቓዋሚኦም ክርእይዎምን ትሕተ ሃገራውያን ኢሎም ክንጽልዎምን ይንቀሳቐሱ ኣለዉ። ፖለቲካ ጽምዶ ንብዙሓት ዋላ እውን ካብ ስግር ዶብ ዘጣመረ ደኣ ይኹን እምበር ኣብ ውሻጠስ ሓያል ምትፍናን ከም ዝውለድ ገይሩ እዩ። ኣብ መወዳእታ ግን ዋላ እውን እቶም ቂር ኢልዎም እንከሎ ግን ከኣ ብፍርሒ ርእይቶኦም ክገልጹ ዘይከኣሉ ከይተረፈ መንግስትና ዘዋጽኦ ይፈልጥ እዩ፣ ስለዚ ኣብ ጽልኢ ኣይንበርን እዩ፣ በቃ ክንስዕቦ ኣለና ዝብል መርገጺ ናብ ምሓዝ ገጾም ይኸዱ ኣለዉ። ድሕሪ ደጊም ወያነ መቓብር ስዋኣትና ፍሒሩ፣ ናብ ማእከል ህዝብና ሮኬት ሰንድዩ፣ ምስ ኣሜሪካ ኮይኑ ሓድነትና ከፍርስ ሰሪሑ፣ ዶባዊ ወራራት ፈጺሙልና ዝብሉ ሓረጋት እናሃሰሱ ክመጹ እዮም። ተኾሊፍናን ኣይከሰርናን እውን ዳግም ኣይክድመጻን እየን። ጌም ኦቨር ተሰዊራ እያ። ሎሚ ትግራይ ሃገር ክንገብራ ኢና እዩ ዘሎ እቲ ወረ። ትግራይ ሃገር ክትከውን ግን ተጋሩ እምበር ህግደፍ ክውስን ኣይክእልን። ከምቲ ጌታቸው እውን ስምዒተይ ሓፍ ክብል እንከሎ ሃገር ክንከውን ኢና እየ ዝብል ነይረ ዝበሎ፣ ሎሚ እውን ህግደፍ ብጊድኡ ንትግራይ ሃገር ክገብራ እየ ዝብል ስምዒት ገንፊልዎ ኣሎ። እዚ ሃንደበታዊ ምቅይያራት ኣብ ህዝቢ ወሪዱ ክሳብ ዝወሃሃድ ቁሩብ ግዜ ከም ዝወስድ መራሕቲ ህግደፍ ኣጸቢቖም ይፈልጡ እዮም። ነዚኦም ከኣ ክሳብ ሕጂ ወግዓዊ ገይሮም ክዛረብሉ ዘይመረጹ። እቲ ጽምዶ ግን ህዝቢ ብሓይሊ እውን ክቕበሎ ክግደድ ስለ ዝኾነ ክቕጽል እዩ። ኣይኮነን ጽምዶ፣ ምድማር እውን እኮ ትማሊ መርሓባ ተባሂሉ እዩ። ስለዚ እዚ ኣብ ደገ ዝረአ ዘሎ ስክፍታታት ግዝያዊ እዩ። ብናይ ባዕሉ ሓሳብ ዝምራሕ ደጋፊ ምልኪ ስለ ዘየለ ኢዱ ምሃቡ ኣይተርፍን። ምኽንያቱ ዘይተጸምደ ኤርትራዊ ኣይኮነን ዝብል ሕሜታ ጀሚሩ ኣሎ። ምናልባት እውን ከይተጸመድካ ዓዲ ምእታው ኣይክትከኣልን እያ። ስለዚ ግበር ኣይትግበር እዩ። ወናኒ ነብስኻ እንተኾይንካ ጥራሕ ኢኻ ነዚኣ ትሰግራ። ወናኒ ነብሱ ግን ህግደፋዊ ክኸውን ኣይበቅዕን እዩ። እቲ ሕጂ ዓቢ ሻቕሎት ፈጢሩ ዘሎ ምግምማዕና ስለምንታይ ኣብ ቅድሚ ጸላእትና ይኸውን? ስለምንታይ ኢና ኣብ ቃልዕ ወጺና ንተሃናኾት ዘለና ብውሽጢ ዘይንገብሮ ዝብል እዩ። ኮይኑ ግን ሓንሳብ ገንፊሉ ስለ ዝተተኮሰ ክምለስ ኣይክእልን። ብናይ መዓልቲ ነጻነት ዳንኬራ ክዓብጥዎ እውን እንተፈተኑ ህዝቢ ካብ ቴማ በዓል ናጽነት ወጺኡ ኣብ ጽምዶ እዩ ተጸሚዱ ዘሎ። የዋጽኣና ድዩ ኣየዋጽኣናን ኣብ ዝብል ከቢድ ጭንቀት እዩ ኣትዩ ዘሎ። ብፍላይ ኣብ ጉዳይ ክብረትን ሕስረትን ንሕና እቶም ንሕና እናበልና ንምካሕ ዝነበርና ናብዚ ክንወድቕሲ ምስ ትምክሕትናን ክብረትናን ይኸይድ ዶ ዝብል ሕቶ ንብዙሓት ህግደፋውያን ኣጨኒቕዎም ኣሎ። ግን ዝግበር ነገር የለን። ኩሉ ግዜ ኣብ ዝተፈጥረ ኣጀንዳ ምጥላቐ። ንሕና ኢትዮጵያ ከይትበታተን ኢና ንሰርሕ ክበሃል እንከሎ ምቕባል፣ ንሕና ትግራይ ከም ሃገር ክንፈልጣ ኢና ክበሃል እንከሎ ግርም፣ ኮታስ ዝተባሃልካዮ ምግባር እዩ። ናብ ካልእ ዜና ምስ እንሰግር፣ ክቡራት ተኸታተልትና፣ ኣብ ርእሰ ከተማ ሕቡራት መንግስታት ኣሜሪካ ኣብ ዋሽንግተን ዲሲ ክልተ ሰራሕተኛታት ኤምባሲ እስራኤል ብጥይት ከም ዝተቐትሉ ይጽብጸብ ኣሎ። ካብቶም ዝተቐትሉ ሓደ ኣብ ጀርመን ኣብ ፈደራላዊ ዞባ ባየር ተወሊዱ ዝዓበየ ናይ ጀርመንን እስራኤልን ዜግነት ዝሓዘ ምዃኑ ብማዕከናት ዜና ይግለጽ። እታ ግዳይ ሞት ዝኾነት ካልኣይቱ ግን ኣሜሪካዊት እያ ነይራ። ድሒሩ ኣብ ዝወጸ ሓበሬታ፣ እዞም ኣብ ጥቓ ቤተ መዘክር ኣይሁዳውያን ዝተቐትሉ ፍቑራት መጻምዲ እዮም ነይሮም። ኣብቲ ቤተ መዘክር ዝነበረ ሓደ ጽምብል ተሳቲፎም ድሕሪ ምውጽኦም እዮም ከኣ ብሓደ ውልቀ ሰብ ብጥይት ተቐቲሎም። ከም ቀታሊ ተጠርጢሩ ዘሎ ሓደ ወዲ 30 ዓመት ካብ ከተማ ቺካጎ ዝመጸ ኮይኑ፣ ነቶም ክልተ ሰራሕተኛታት ኤምባሲ እስራኤል ድሕሪ ምቕታሉ፣ ናብቲ ናይ ኣይሁዳውያን ቤተ መዘክር ክኣቱ ፈቲኑስ፣ ሓለውቲ እቲ ቤተ መዘክር ደው ከም ዘበልዎ ይግለጽ። ብኣባላት ጸጥታ ኣብ ዝተታሕዘሉ ከኣ፣ "ሓርነት ንፍልስጤም" ዝብል ጭርሖ የስምዕ ነይሩ። ነዚ ተግባር መራሕቲ ዝተፈላለያ ምዕራባውያን ሃገራት ይኹንንዎ ኣለዉ። መራሕቲ ፈረንሳን ጀርመንን እቲ ነዚ ተግባር ዝፈጸመ ሰብ ብጽልኢ ዝዓወረ እዩ ክብሉ እንከለዉ፣ ናይ ፈረንሳ ሚኒስተር ውሽጣዊ ጉዳያት ኣብታ ሃገር ኣብ ልዕሊ ናይ ኣይሁዳውያን ቤት ትምህርትታት፣ ቤት መቕደሳትን ትካላትን ዝካየድ ሓለዋ ክጸንዕ ኣዚዙ ኣሎ። ሎሚ ንግሆ 22 ግንቦት ኣብታ ብበጻሕቲ ሃገር ኣዝያ ፍትውቲ ዝኾነት ክሬታ ዝተባህለት ግሪኻዊት ደሴት 6.1 ዝዓቐኑ ሓያል ምንቅጥቃጥ ምድሪ ተሰሚዑ። ኮይኑ ግን ክሳብ ሕጂ ናይ ምዉታንን ቁሱላንን ጸብጻብ ኣይቀረበን። እቲ ምንቅጥቃጥ ምድሪ ካብቲ ከባቢ ሓሊፉ ክሳብ ኣብ ርእሰ ከተማ ግሪኽ ኣብ ኣቴንስን ኣብ ደሴት ቆጵሮስን ከይተረፈ ከም ዝተሰምዐ ይሕበር። ቅድሚ ገለ መዓልታት እውን ኣብ ግሪኽ ካልእ ምንቅጥቃጥ ምድሪ ተሰሚዑ ነይሩ። እቲ ምንቅጥቃጥ ምድሪ ኣብ ትሕቲ ምድሪ ኣብ 69 ኪሎ ሜትር እዩ ተፈጢሩ። ኣብዚ ቀረባ እዋን ኣብ ቱርኪ ከተማ ኢስታንቡል እውን ሓያል ምንቅጥቃጥ ምድሪ ኣጋጢሙ ከም ዝነበረ ይዝከር። ኣብ መወዳእታ ሓበሬታ ኣለና፣ ክቡራት ተኸታተልትና። ከም ጽባሕ ቀዳም ዕለት 31 ግንቦት 2025 ኣብ ስዊዘርላንድ ከተማ ሎዛን ጋንታታት ስፖርት መለይ ግጥማት ከካይዳ እየን። ድምፃዊ ክፍሎም ይከኣሎ እውን ድሕሪ ስፖርት ንምዝንጋዕኩም ተዳልዩ ኣሎ። ስለዚ ኣዳለውቲ ንዕለት 31 ግንቦት 2025 ናብ ከተማ ሎዛን ክትመፁ ይዕድሙኹም ኣለዉ። ክቡራት ተኸታተልቲ መስትያት ቤትና፣ ንሎሚ ዘዳለናልኩም ሓበሬታታት እዞም ክትከታተልዎም ዝጸናሕኩም እዮም ነይሮም። ብኻልእ መደብ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣወኺ ግና መሰለይ ፍትሒ።